سلام وسنينا أخمخن فنوانات كاتاتلو خبرات تعزبتنا نلوم ربع 24 سنة زتدالو حديث زيناتات حزلكم قريبا لخو كم تلمود سبسكرايب داقبركم سرحنا خط تتابعوا بخبر حاتت فلما أكنا تفتاتو ليبيا نزيقاتات إيرترا إثيوبيا سودان سوماليا زوتاتو حدش أواج سودان أبتقادوب إثيوبيا كبيد متقعة خمسة خفتت أفليتا إيرترا بزعبا هقراو أقولقلوت زغربوتو حموشة نترتات تግራይ ኣዋጅ ጉዱድ ሃገራዊ ኣገልግሎት ማጽዓትን ተቃውሞን ክስረዝ መዓዙት ሃገራት ኔቶ ኣብ ጥቓ መጻብ ሄርሙስ ወታደራዊ ሓይልታት ይዋፍሩ ኢራን መደበር ባላስቲክ ሚሳይል ኣብ ድርድር ከም ዘይኣቱ ገሊጻ እዝን ካልእን ብዝርዝር ሕዘርኩም ከቕርቤ ክትከታተሉን ብኽብሪ ዕድም ኣብ ምብራቕ ሊብያ ዝመደበሩ ካልኣይ መንግስቲ ዜጋታት ሱዳን ኤርትራ ኢትዮጵያ ሶማልያ ናብቲ ሃገር ከይኣትዉ ዝኽልክል ሓድሽ ኣዋጅ ኣውፂኡ كبل معكنا زينا رويترز عبيرو هذا منقصاو منጭ ጠቂሱ ኣብ ዘርግሖ ጸብጻብ ሮይተርስ እዚ ውሳኔ ኣተኣታትዋ ወጻእተኛታት ናብ ሊብያ ንምኽላስ ዝዓለመ ምዃኑ የነጽር እቲ ኣብታ ካልኣይቲ ዝዓበየት ከተማ ሊብያ ዝኾነት ባንጋዚ ዝመደበሩ ሓደ ክንፊ ናይቲ ክልተ ተመቒሉ ዘሎ መንግስቲ ሊብያ ብሰሉስ ኣብ ዘውፅኦ ኣዋጅ ንዜጋታት ኤርትራ ሱዳን ኢትዮጵያ ሶማልያን ብኩሉ ናይ መሬትን ባሕርን ኣየርን ማዕጾ ናብ ግዝኣት ሊብያ ምእታው ተኸልኪሎም ኣለዉ ይብል ይኹን እምበር ኣባላት ዲፕሎማትን ቆንስላትን ተልእኾታት ስዛቤቶምን ከምኡውን ኣብ ዓውደ ትምህርትን ሕክምና ዝነጥፉ ሰራሕተኛታት ሕጋዊ ናይ ስራሕ ውዕልን ፈቃድን ኣብ ዝምልከቶ ኣካል እንተ ኣቕሪቦም ካብቲ እገዳ ነፃ ምዃኖም እቲ ኣዋጅ የረድእ ብኦሳማ ሓማድ ዝምራሕ መንግስቲ ባንጋዚ ምስቲ ንምብራቃዊ ሰፊሕ ሸነኽ ደቡባዊ ክፋል ሊብያ ዝቆፃፀር ወታደራዊ ኣዛዚ ጀነራል ከሊፋ ኪዳን ዘለዎ እዩ በንጻሩ እቲ ንሕቡራት ሃገራት ኣፍልጦ ዘለዎን ኣብ 2021 ናብ ስልጣን ዝመፀ ብዓብደል ሐሚድ ዱቤባ ዝምራሕ መንግስቲ መደበሩ ኣብ ርእሲ ከተማ ትሪቡሊ ዝገበረ ምዃኑ ይፍለጥ እዘን ኣብ ትሕቲ ኣዋጅ እገዳ ተጠቂሰን ዘለዋ ኣርባዕተ ሃገራት ቀና ኣፍሪቃ መበግስ ናይቶም ብሰንኪ ፖለቲካውን ጸጥታውን ዘይምርጋዕ ውግእን ጭቆናን ቁጠባዊ ድኽነትን ሃገሮም ራሕሪሖም ዝተሰደዱ ኣማእታ ሸሓት ዜጋታት እየን ብፍላይ ኣብዚ እዋን እዚ ኣብ ሱዳን ዝካየድ ዘሎ ደማዊ ኩናት ኣብ ኢትዮጵያ ዘሎ ፖለቲካውን ጸጥታውን ቅልውላው ኣብ ኤርትራ ዘሎ ፖለቲካውን ከምኡ ናብ ሶማልያ ዘሎ ስእነት ርግኣትን ነዞም ዜጋታት ናብቲ ኣዝዩ ሓደገኛ ዝኾነ መደበዳ ሳህራ ብምቁራጽ ናብ ሊብያ ዘምርሕ ጉዕዞ ስደት ይደፍኦም ኣሎ ሊብያ ድሕሪ ውድቀት ሙዓመር ቀዛፊ ኣብ 2011 ብሰንኪ ስእነት ማእከላይ መንግስቲ መተሓላለፊ መስመራት ናይቶም ብማእከላይ ባሕሪ ሜዲተርያን ኣቢሎም ናብ ኤውሮጳ ክሰግሩ ዝደልዩ ስደተኛታት ኮይና ጸኒሐ ነዚ ንኤውሮጳ ዝግበር ጉዕዞ ግን በቐሊሉ ዝብፅሕ ኣይኮነን እዞም ካብ ቀና ኣፍሪቃ ዝነቕሉ ስደተኛታት ኣብ ሊብያ ምስ በጽሑ መብዛሕትኡ ግዜ ኣብ ኢድ ኣሰጋገርቲ ብምውዳቕ መጭወይትን ስቃይን ጸጥታዊ ዓመፅን ጉዱስ ስራሕን የጋጥሞም መብዛሕትኦም ኣባዝዩ ዘስካሕክሕ ሰብኣዊ ኩነታት ዘለዎ መዳጎኒ ደንበታት ይእሰሩ ንስዳቤትን ብምፍራሕ ከቢድ ገንዘባዊ ክፍሊት ክኸፍሉ ይግደዱ እዮም ሕብራት ሃገራት ኣብ መጀመርታ እዚ ዓመት እዚ ዘውፅኦ መረዳእታ ከም ዘመልክቶ ኣብዚ እዋን ኣብታ ብኩናትን ዝዓነወት ሰሜን ኣፍሪቃዊት ሃገር ሊብያ ልዕሊ 900,000 ስደተኛታት ይርከቡ እዚ ብመንግስታዊ ምብራቕ ሊብያ ዝወፀ ሓድሽ እገዳ ነቶም ካብ ኩነታት ሃገሮም ንምምላጥ ዘምርሑ ስደተኛታት ዝያዳ ናብ ኢድ ዘይሕጋዊ ኣሰጋገርቲ ከም ዝወጥቁን ክገብሮም ንሓደጋ ከም ዝቃልዖምን ነቲ ድሮ ተሓላላኺ ኮይኑ ዘሎ ፀገማት ስደተኛታት ድማ ዝያዳ ከም ዘጋድዶ ይግመት ዜጋታት ዘን ሃገራት ብሕጋዊ መንገዲ ናብቲ ሃገር ምእታው ብምኽልካሉ እቲ ዘይሕጋዊ መስመር ስግረዶብ ዝያዳ ከስፋሕፍሕ ምዃኑ ርድኡ ምጥያስ ኣባላት ሃገራዊ ኣገልግሎት ብሰንኪ ምስ ኢትዮጵያ ዝጸንሐ ዝቕጽልን ዘሎ ግጭት ወጥርን ክፍጸም ከም ዘይተኻእለ ሚኒስትሪ ዜና ኤርትራ ገሊጹ የማነ ገብረ መስቀል ብ23 ሰነ ኣብ ኤክስ ኣብ ዘውፅኦ ጽሑፍ እቲ መንግስቲ ኤርትራ ዝቕጽሎ ዘሎ ጉዱድን ገደብ ኣልቦ ኣገልግሎት ከብቅዕ ዝግበር ምዕፅንታና ነቲ ሃገር ንምስይጣን ዝተመሃዘ ሃሳይ ፖሊሲታት ዘንቀሎ ምዃኑ ወቂሱ እቲ ጉዳይ ዳግማይ ኣቓልቦ ገለ ወገናት ከም ዝረኸበ ዝጠቐሰ እቲ ሚኒስተር እቶም ኣብ ዘይቋርጽ መከራ ኤርትራ ደገፎም ዘይሃቡ መሻርክቲ ብዛዕባ ቅርጽን ምክልኻል ኤርትራ ምክሪ ክህቡ ዝሓተቶም የለን ኢሉ እቶም ምላሽ ዝሃቦም ወገናት መን ምዃኖም ግን ብንጹር ኣይጠቐሰን እንተኾነ ኣብ ዝሓለፈ ሰሙን ፍሉይ ልኡኽ ሕብራት ሃገራት ኣብ ጉዳይ ሰብኣዊ መሰላት ኤርትራ ማሕደር ዓብዱሰላም ባኪር ኣብ ዘቕረቦ ሓድሽ ጸብጻብ መንግስቲ ኤርትራ ነቲ ብውልቅን ሰባት ኣብ ከቢድ ጸገም ኣውዲቖ ዘሎ ወታደራዊ ኣገልግሎት ንምምሕያሽ ዝወሰደቶ ዝኾነ ዓይነት ስጉምቲ የለን ክብል ገሊጹ ነይሩ እዩ ካብ ሓምለ 2025 ጀሚሩ ኣብ ዞባ ደቡብ ንኣብነት ኣብ ከባቢ ሰገነይቲ ብቱዕ ጉፋ ከም ዝተኻየደ እቲ ጸብጻብ ይጠቅስ እዚ ጉዱድ ዕስክርና እዚ ኣብ ልዕሊ መንእሰያት ሓያል ቁጠባውን ማሕበራውን ጸቕጥታት ይፈጥር ኣሎ ክብል ነቲ ኣብ ጀኔቫ ስዊዘርላንድ ዝተጋብአ ኣኼባ ቤት ምኽሪ ሰብኣዊ መሰላት
ሕቡራት ሃገራት ኣፍሊጡ ነይሩ እዩ። ብመሰረት ስምምዕ ሰላም ኣልጀርስ ዝቆመ ኮሚሽን ካሕሳ ኣብ 2005 ዝሃቦ ናይ መወዳእታ ቀያደን ብይን ኤርትራ ነቲ ኩናት ከም ዝጀመረቶ ወሲኑ ምንባሩ ይዝከር። ኣብቲ እዋን እቲ ውሳነ ቁኑዕ ከም ዘይኮነ ዝገለጸት ኤርትራ ነቲ ብይን ከም እተኽብሮ ብምፍላጥ ግን ኣዲስ ኣበባ ብወገና ነቲ ኣብ 2002 ብኮሚሽን ዶብ ዝተዋሃበ ቀያድን ናይ መወዳእታን ውሳነ ምሕሳማ ነቒፋ ነይራ። ሳልሳይ እቲ ኣስታት ህይወት 100,000 ሰባት ዘቐዘፈ ኩናት ብስምምዕ ኣልጀርስ ዶብ ምስ በለ ካብ 2001 ክሳብ 2007 ኣብ ዝተኻየደ መደብ ምጥያስ ልዕሊ 105 ኣባላት ሃገራዊ ኣገልግሎት ከም ተሰናበቱ ኣቴማና ኣብርሂቡ። ኣብ መወዳእታ ግን ስርዓት ኢትዮጵያ ዝኣተወ ውዕላት ብምጥላም ባድመ ዝርከቦም ልኡላዊ ግዛኣት ኤርትራ ብዘይ ዝኾነ ሳዕቤናት ሒዝዎ ብምቕጻሉ ተጻባኢ ፖሊሲቲ ዘየቋርጥ ምትፍናን ብምኽታሉን ተወንዚፉ ይብል። ራብዓይ ብቀዳማይ ሚኒስትር ኣብይ ዝምራሕ መንግስቲ ኢትዮጵያ ኣሰርቶም ኣቐድም ኣቢሎም ዝነበሩ ስርዓታት ብምኽታል ናይ ወራር ፖሊሲ ይቐጽል ከም ዘሎ ይኸስስ። ኣብ ዝቐረባ ዓመታት ኣዲስ ኣበባ ኣፍ ደገ ባሕሪ ክትውንን እትገብሮ ዘላ ጎስጓዝን መጉትን ብዓይኒ ኣስመራ ኣዋጅ ኩናት እዩ። ሰመዚ ኢትዮጵያ ብወገኖም መንግስቲ ኤርትራ ንዕጡቃት ተቋምትን ብምድጋፍ ኣንጻር ኢትዮጵያ ይሰርሕ ከም ዘሎ እዮም ዝወቕሱ። ኣብ ኣሕመድ ኣብ ሚያዝያ 2018 ናብ ስልጣን ምስ መፀ እቲ ቀንዲ ተጻባኢ መንግስቲ ኤርትራ ዝነበረ ሕወሓት ኣብ ማእከላይ መንግስቲ ኢትዮጵያ ዝነበሮ ወሳነ ግደ ሲኢኑ ናብ መቐለ ምስ ሰሓበ ኣብ መንጎ ኣስመራን ኣዲስ ኣበባን እቲ ቀዳማይ ሚኒስተርን ሽልማት ኖበል ዝረኽበሉ ስምምዕ ሰላም ብምፍራም ናይ 20 ዓመታት ረፅሚ ኩናት ከም ዘብቅዐ ኣዊጀ ምንባረን ይዝከር። እንተኾነ ድሕቲ ስምምዕ እቲ ገደብ ኣልቦ ሃገራዊ ኣገልግሎት ናብቲ ንቡር ብኣዋጅ ዝተወሰነ 18 ኣዋርሕ ኣይተመልሰን። እኳ ደኣ ብዙሓት ኣባላት ሃገራዊ ኣገልግሎት ናብ ፕረዚደንት ኢሳያስ ኣፈወርቅን ኣብ ኣሕመድን ኣንጻር ሕወሓት ዝኣወጅዎ ደማዊ ኩናት ትግራይ ክኣትዉ ተገዲዶም። ሚኒስትሪ ዜና ኤርትራ ከም ሓምሻይ ነጥቢ ኣስፊርዎ ዘሎ ኣብ ዝፈታንን ኣጸጋምን እዋን ንጹር ኣባላት ሃገራዊ ኣገልግሎት ንምቅላል መንግስቲ ሓደ ስጉምቲ ምውሳዱ ዝእመት እዩ። ሓደ ካብኡ ድማ ነቶም ኣብ ሲቪላዊ ትካላት ዝተዋፈሩ ኣባላት ሃገራዊ ኣገልግሎት ሓድሽን ኣዝዩ ዝለዓለ ደሞዝ ተገይሩሎም ይብል። ብዛዕባ ከፍሊት ይኹን ደሞዞም ናብቶም ኣብ ሰራዊት ዝርከቡ ኣባላት ሃገራዊ ኣገልግሎት ግን ሓበሬታ ኣይሃበን። ኣብ መወዳእታ እቲ ብገለ ወገናት ብዛዕባ ሃገራዊ ኣገልግሎት ኣብዚ እዋን እዚ ዝካየድ ዘሎ ሓድሽ ናይ ጸለመ ጎስጓስ ካብ ሓልዮት ህዝቢ ኤርትራ ይኹን ዞባዊ ሰላምን ጸጥታን ዝብገዝ ከም ዘይኮነ እቲ ኤርትራዊ ሚኒስትር ዝነቅፍ። ብተወሳኺ ወላዲት ኣደ ፕረዚደንት ኢሳያስ ኣፈወርቂ ወይዘሮ ኣዳነሽ በርሀ ወልደማርያም ኣብ መበል 97 ዓመት ዕድሜአን ካብዚ ዓለም ብሞት ተፈልየን። ወይዘሮ ኣዳነሽ በርሀ ወልደማርያም ብሕማም ምክንያት ነዊሕ እዋን ክዕከማ ድሕሪ ምጽናሕ ብዕለት 22 ሰነ 2026 ካብዚ ዓለም ብሞት ተፈልየን ዘለዋ። ስነ ስርዓት ቀብረን ድማ ሎሚ ረቡዕ 24 ሰነ 2026 ልክዕ ፍርቂ መዓልቲ ኣብ ዓደን ጸሎት ተፈጺሙ። ሰራዊት ሱዳን ኣብ ጥቓ ዶብ ኢትዮጵያ ከቢድ መጥቃዕቲ ከም ዝኸፈተ ኣፍሊጡ። ሰራዊት ሱዳን ኣብ ጥቓ ዶብ ኢትዮጵያ ኣብ ዝርከብ ግዝኣት ሰማያዊ ኒል ጌሰን ኣብ ዝበሃል ከባቢ ዓብይ ወታደራዊ ስርሒት ብምክያድ ኣገዳሲ ቦታታት ሰራዊት ቁልጡፍ ደገፍ ከም ዝተቋጻጸረ ኣዘዝቲ ሰራዊት ኣፍሊጦም። እቲ ወታደራዊ ስርሒት ክሳብ ዶብ ኢትዮጵያ ዝዝርጋሕ ምዃኑ እውን ተገሊጹሎ። ሰራዊት ሱዳን ዝኸፈቶ ሓድሽ ወታደራዊ ስርሒት ምስ ኢትዮጵያ ኣብ ዝዋስን ከባቢ ዶብ ኮይኑ እዚ ድማ ካብ ኢትዮጵያ 1 ኪሎ ሜትር ጥራሕ ርሒቆም ኣብ ዝርከቡ ኣቡ ዱጉላን ኣሻምቦን ኣብ ዝተባሃለ ከባቢታት ዘተኮረ ምዃኑ ሱዳን ትሪቡን ሓቢሩ። እዚ ሓድሽ ወታደራዊ ስርሒት ብጀነራል ዮሴፍ ቱካ ይምራሕ ከም ዘሎ ዝሓበረ ኮይኑ ኣብ ትሕቲ ቁፅፅር ምንቅስቓስ ሓድነት ህዝባዊ ሱዳን ሰሜን ዝነበረ ኣልባር ዝተባሃለ ቀንዲ ማዓስከራት ሰይሮም ብምእታው ሙሉእ ከም ዝተቋጻጸሮ ተገሊጹ። ተወሳኺ ኣብዚ እዋን እዚ ስልታዊ ኣገዳስነት ከም ዘለዎ ምስ ኢትዮጵያ ኣብ ዝዋስኑ ከባቢታት ኩርሙክ ጌሳን እቲ ውግእ ከም ዝቐጸለ እቲ ጸብጻብ የመልክት። ሰራዊት ሱዳን ኣብቲ ከባቢ ምስ ሓይልታት ቁልጡፍ ደገፍን ምንቅስቓስ ሓድነት ህዝቢ ሱዳን ዝተመሰረተ ልፍንትዩ ዝዋጋእ ዘሎ። ሱዳን ነቲ ግዝኣታዊ ሰማያዊ ኒል ዝንቀሳቐስ ዘሎ ልፍንታዊ ሓይሊ ኢትዮጵያ ናይ ሎጂስቲክ ደገፍ ትህባላ ክብል ከም ዝኸሰሰ ሱዳን ትሪቡን ወሲኹ ይሕብር። እዚ ስርሒት ክቐጽል ምዃኑ ዝገለጸ ኣዘዝቲ ሰራዊት ሱዳን ክሳብ መዓስ ዶብ ኢትዮጵያ ዘሎ ከባቢ ሙሉእ ብምሉእ ንምቁጻር ዝዓለሙ ጠቒሶም። እቲ ከባቢ ንነዊሕ ታሪክ ዓውደ ኩናት ዘለዎ ኮይኑ ኣብ መንጎ መንግስቲ ካርቱምን ብገዲም መራሒ ጆን ጎራን ይመራሕ ዝነበረ ሰራዊት ሓድነት ሱዳን ኣብ 2005 መስርሕ ስምምዕ ሰላም ቅድሚ ምፍራሙ ን22 ዓመታት ኣብ ዝቐጸለ ኩናት ሓድሕድ ቀንዲ መስመር ዓውደ ውግእ ከም ዝነበረ ዝዝከር እዩ። ትካል ተጠባቂ ሰብኣዊ መሰላት ሂውማን ራይትስ ዎች ክልላዊ መንግስቲ ትግራይ ነቲ ዜጋታት ብግዲ ናብ ወታደራዊ ኣገልግሎት ዘእቱን ንተቃወምቲ ድማ ከቢድ መቕጻዕቲ ዝውስንን ሓድሽ ኣዋጅ ክስርዞ ጻዊዒት ኣቕሪቡ።
እቲ ብሰሉስ 23 ሰነ በቲ ትካል ዝወፀ ፀብፃብ ከም ዘመልክቶ ህዝባዊ ወያነ ትግራይ ህወሓት ነቲ ኣዋጅ ዘውፅኦ ኣብ መጀመርታ ሰነ 2026 ነቲ ብፌደራላዊ መንግስቲ ዝድገፍ ዕድመ ስልጣኑ ዝተናውሓሉ ግዜያዊ ምምሕዳር ድሕሪ መላይን እዩ ተጋሩ ገና ካብ በሰላዊ ኢታዓናዊ ኩናት 2 ዓመታት ኣየሕወይን ዘለዉ ክትብል ዝገለጸት ኣብ ትካል ሂውማን ራይትስ ዎች ምክትል ዳይሬክተር ኣፍሪቃ ዝኾነት ላቲቪያ ቫንደር ሰበስልጣን ትኽልን ነቲ ዘሎ ፖለቲካዊ ውጥረት ንምፍታሕ ንሲቪላዊ ብግዲ ናብ ወታደራዊ ኣገልግሎት ብምእታው ነዚ ተግባር እዚ ንዝነቕፉ ብምቕፃዕን ክኸውን የብሉን ኢላ ህወሓት ነዚ ግዜያዊ ምምሕዳር ብ5 ጉንበት 2026 ካብ ስልጣን ድሕሪ ምእራዩ ፌደራላዊ መንግስቲ ባጀት ትኽልል ማያ ሰራሕተኛታት መንግስትን ብምኽልካል ከምኡን ዕድመ ስልጣን እቲ ግዜያዊ ምምሕዳር ፕሬዚደንቱ በይናዊ ብዝኾነ መንገዲ ብምንዋሕ ንሓድሽ ዕጥቃዊ ግጭት ይለዓል ኣሎ ክብል ክኸስስ ፀኒሑ በዚ ምክንያት ድማ እቲ ኣዋጅ ድሕነት ክልል ትግራይን ህዝቡን ንምሕላው ጥዕናኦም ዕድሞኦም ዝፈቀደሎም ዜጋታት ግዴቶኦም ክዋፅኡ ዝዓለመ ምዃኑ እዚ ድማ እቲ ህላዊ ጉዳይ ምዃኑን ብወገን ትግራይ ዝወሃብ መርትዖ እዩ ይኹን እምበር ሂውማን ራይትስ ዎች እዚ ሓድሽ ኣዋጅ ዘይንፁርን ንተመዝማዝነት ክፉት ዝኾነ ሰፊሕ ትርጉም ዝህብ ቋንቋ ዝተጠቕመ ምዃኑ ብምግላፅ ብትርን ኣቒፉ ብመሰረት ፀብፀባት ትካላት ሰብኣዊ መሰላት ሰበስልጣን ሓይልታት ፀጥታን ትግራይ ኣባላት ሓይልታት ትግራይ ዝኾኑ ናብ ኣሃዱታት ክምለሱ ይእዘዙ ከም ዘለውን ገዛ ገዛ እናዞሩ ድማ ኣብ ትሕቲ ዕድመ ዝርከቡ ዜጋታት ብግዲ ይምልምሉ ከም ዘለዉ እቲ ትካል ሓቢሩ ኢራን መደብ ባላስቲክ ሚሳይል ኣብ ድርድር ከም ዘይኣቱ ገሊፃ ፕሬዝደንት ኢራን መስዑድ ፔዜሽን ብዛዕባ ህላዊ ሚሳይል ሃገሩ ልክዕ ከም ቃዛ ምስ ተቐየረት ነይራ ብምባል መደብ ባላስቲክ ሚሳይል ኢራን ናብ ድርድር ዘይቀረበ ምዃኑ ገሊጹ ፕሬዝደንት ኢራን መስዑድ ፔዜሽን ኣብ ርእሰ ከተማ ፓኪስታን ኢስላማባድ ብዛዕባ እቲ ኣብ መንጎ ቴሄራንን ዋሽንግተንን ዝካየድ ዘሎ ድርድር ብዝምልከት ኣብ ዝሃቦ መግለፂ እቶም ንርእሰ ምክልኻልና ዝውዕሉ ሚሳይላት እንተዘይህልው ነይሮም እስራኤልን ኣሜሪካን ልክዕ ከም ቃዛ ንኢራን ሓሪሰን ኣምሃለዋ ንኣረጋውያን ይኹን መንእሰያት ዝኾነ ምሕረት ኣይምገበራን ክብል ጠቒሱ ምዝኾነ ሰብ ኣብ ትሕቲ ዝኾነ ይኹን ኩነታት ፈፂምና ብዛዕባ ዓመ ምክልኻል ኣመልኪትና ፈፂምና ኣይንደራደርን ኢና ክብል ወሲኹ ገሊጹ ኢራን ኣብ ዝመፅእ ድርድር ጥንካራታትን ሃገራዊ ረብሓታትን ብፅኑዕ ከም እትሕሉን ኣብ መደበራት ሚሳይላታት ዝኾነ ይኹን ድርድር ከም ዘይትቕበል እውን ኣስሚሩሎ እዚ ፕሬዝደንት ኣብ ዘውፅኦ መግለፂ ኣሜሪካ ኣብ መስርሕ ድርድር 2 ግዜ ስለ ዘጥቃዓቶም ከም ዘይኣምና እኳ እንተገለፀ ሕጂ እውን ንዘተ ሰላምን ድልውነቱ ኣረጋጊፁ ተወሳኺ ሰኔት ኣሜሪካ ካብ ኩናት ኢራን ሰራዊት ክስሕብ ወሲኑ ፕሬዝደንት ዶናልድ ትራምፕ ሰራዊት ኣሜሪካ ካብ ኩናት ኢራን ክስሕብ ዘገድድ ውሳነ ሰኔት ኣሜሪካ 48 ድምፂ ብ48 ድምፂ ኣዲቑ እዚ ውሳነ ክልቲአን ሃገራት ኣብ ስዊዘርላንድ ቀዋሚ ተኽሲ ዶ ምባል ኣብ ዝዘራርባሉ ዘለዋ እዋን ዝተፈፀመ ኮይኑ እቲ ዝርርብ እንተፈሺሉ ኣሜሪካ ኣብ ካልእ ኩናት ከይተኣቱ ዝዓለመ እዩ ፕሬዝደንት ትራምፕ ብወገኑ ነቲ ውሳነ ኣዝዩ ደንገይን ትርጉም ኣልቦን ክብል ነቒፍዎ ንፀዓታ ሰላም ማእከላይ ምብራቅ ዕንቅፋት እዩ ክብል ተዛሪቡ ከም ዝፍለጥ ፕሬዝደንት ዶናልድ ትራምፕ ዝለዓለ ቤቶ ፓወር ስለ ዘለዎ ነቲ ውሳነ ውድእ ገይሩ ናይ ባዕሉ ስጉምቲ ክወስድ ተኽእለሎ ማሕዙት ሃገራት ኔቶ ኣብ ጥቓ መጻብኦ ሄርሙስ ወታደራዊ ሓይልታት የዋፍሩ ዋና ጸሓፊ ኔቶ ማርክ ሩተ ሓይሎ ሃገራት ኤውሮጳ ናጽነት መጓዓዝያ ንምርጋጽ ኣብ መጻብኦ ሄርሙስ ሓደ ካብቶም ኣገደስቲ መስመራት መራኸብ ዝኾነ ስትራቴጂካዊ ቦታታት ወታደራዊ ንብረትን ከዋፍራ ጀሚረን ከም ዘለዋ ኣፍሊጡ እዚ ሰፊሕ ምውፋር ሃገራዊ መራኸብ ድሕሪ ናይ ኣዋርሕ ዞባዊ ናዕቢ ናብ ንቡር ኣብ ዝምለሰሉ ዘሎ እዋን እዩ ሰበስልጣን ኔቶ ዓባይ ብሪጣንያ ፈረንሳን ነቲ ልዕሊ 40 ሃገራት ዘጠቓለለ ብዙሓት ሃገራት ዝሓቆፈ ምሕዝነት ፀጥታን ባሕርን ይመርሕኦ ከም ዘለዋ ሓቢሮም ንቕልጡፍን ወታደራዊ ምላሽ ድልዋት ክኾና ኣብ ዝሓለፈ 2 ኣዋርሕ መራኸብ ሃድን ነተወግትን ዝተረቐቐ ስርዓት ምክልኻልን ቴክኖሎጂን ራዳር ናብቲ ከባቢ ተዋፊሩሎ መጻብኦ ሄርሙስ ኣብ ትሕቲ ወግዓዊ ስልጣን ኔቶ እኳ እንተዘይኮነ ዋና ጸሓፊ ሩተ ግን እቲ ኺዳን እንተተሓቲቱ ንኣባላት ሃገራት ወታደራዊ ሓገዝ ንምሃብ ድሉ ምዃኑ ኣረጋጊጹ ኣብ መንጎ ዋሽንግተንን ቴሄራንን ወጥሪ ንምንካይ ንግዳዊ መራኸብ ንምምላስን ስምምዕ እኳ እንተተገበረ ኩነታት ፀጥታ እቲ ዞባ ኣዝዩ ዘይርጉእ ምዃኑ ጸብጻባት ይሕብሩ ኢራን ብወገና ኣብ ልዕሊ እቲ መስመር ማይ ዘለዋ ልኡላውነት ብጽኑዕ ከም እትከታተል ብተደጋጋሚ ክትገልጽ ከላ ኣብ መጻብኦ ዝኾነ ይኹን ምስፍሕፋሕ ሕላዊ ሓይሊ ባሕሪ ወፃኢ ሃገራት ኣጠንቂቓ መጻብኦ ሄርሙስ ንዓለም ለኻዊ ሰደድ ነዳድን ፀዓትን ኣገዳሲ ሻምብቆ ስለ ዝኾነ ብርግጋእ ኣብቲ መጻብኦ ንዓበይቲ ዕዳጋታት ዓበይቲ ኩባንያታት መራኸብን ስክፍታ ኮይኑ ይቕፅል ኣሎ እዚ ሓባራዊ ስርሒት እናሰጎመ ምስ ከደ
ቀጥታዊ ተሳትፎ ኔቶ ከዓቢ ተቑለሎ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሰብስክራይብ ትገብሩ ብክብሪ ዕድም ሰሰና እዩ